ምናልባት ናብ ዶክተር መሓመድ ብርሃን ናባኻ ነይራ እታ ሓንቲ ሕቶ፣ እንታይ ዓይነት ትራንዚሽን ኢኹም ትሰርሕሉ ወይ እንታይ ዓይነት ትራንዚሽን ኢኹም ትደልዩ ዝብል ሕቶ እያ ነይራ። ድሕሪኡ እውን ዳንኤል ዕድል ክበካ እየ ማለት እዩ። ገለገለ ሕቶታት እውን ምስአን ክመልሽ ገለ ክደሊ እየ። ሓቁ ጥራይ ኣሕፅር ኣብልወን፣ ምክንያቱ እተን ተሪፈናና ዘለዋ ውሕዳት ደቃይቕ እየን። ሓደ እቲ ኣስላም ክርስትያን ክፀንቱ ስለ ዝደልይዎም ኣይድግፍዎን እዚ ቃልሲ ናይ ትግራይ ገለ ዝብል ድምፅታት ኣሎ ዝበሎ እንድዩ። ቀዳይ ነገር መሰረቱ እንታይ እዩ? እዚ ካበይ ተላዒሎም እዮም? ኣስላም ብሓባር ኮይኖም ድዮም ንሕናስ ኣይንድግፍና ወይ ምስ ህዝቢ ትግራይ ፀገም ኣለና ስለ ዝበሉ ድዮም? ወይ ውድባት ናይ ኣስላም ኤክስክሉሲቭ ኮይነንሲ መርገፅ ስለ ዝወሰዳ ድዮም? ካብ ምንታይ ተላዒሉ እዩ ኢልካ ተሓቲትካ ቤስለስ እዩ። እዚ ዝብልዎ ኩሉ ግዜ እቶም ሾቪኒስት ናይ ትግራይ ዘለውን እቶም ምስኦም ዘለዉ ኣጋእዝያን ዝብልዎ ዘረባ እዩ። እዚ ከዓ ብመደብ እዩ። ኣይዲ ብድሕሪኡ ሓደ ሓሳብ፣ ስነ ሓሳብ ኣሎ። ስነ ሓሳብ ከዓ እንታይ እዩ? ናይ ዓባይ ትግራይ ሓሳብ ዝብል እዩ። እንታይ እዩ እሱ ከዓ? ንሕና ናይ ትግርኛ ህዝቢ ኢና፣ ብዝተኻእለ መጠን ነቲ ካልእ ኣካል ኣብ ሰዓታት እዚ ክንውግዶ ክንክእል ኣለና ዝብል እዩ። ኣስላም ብመሰረቱ ምስ ህዝቢ ትግራይ ዝኾነ ይኹን ፅልኢ ከም ዘይብሎም ሲ ኣብ ታሪክ ዝተመስከረ ጉዳይ። ወላ ኣብዚ ናይ ዝሓለፈ እዋን ኣብዚ ዝነበረ ፀገማት ኩለን እተን ውድባት ብዙሓት እውን ኣስላም ጥራይ ዝኣባላተን ውድባት ወላ ሰልፊ ናህዳ ኤርትራ እውን ሓደ ካብቲ ዝዓበየ ዝበለፀ ኢለ ዝኣምነሉ ኣነ መርገፅ ፌቨር ናይ ህዝቢ ትግራይ ዝወሰደ ሰልፊ ናህዳ ኤርትራ እዩ። ካብ ምንታይ ተላዒልካ ኢኻ ሕጂ ኣስላም ከምዚ ይብሉ ዝበሃል ዘረባ? እዚ ብፍላጥ ዝግበር ዘሎ ንህዝቢ ኤርትራ ኣብ ፀገም ንምእታው፣ ነቲ መደብ ናቶም ናይ ኣጋዝያን መደብ ከዓ ወይ ናይቶም ሾቪኒስት መደብ ንዑ ንምዕዋት ኢልካ ዝግበር ዘሎ እዩ። ኣብ ዝሓለፈ ግዜ እኮ ርኢና ኢና። ኣብ ግዜ ቃልሶም 84 85 ኣብ ትግራይ ከቢድ ከቢድ ፀገም ነይሩ። ከቢድ ፀገም፣ እዚ ዘይበሃል ማእለያ ዘይብሉ ህዝቢ እዩ ጠፊኡ። ኣብዚ ህዝቢ ዝጠፍኣሉ ግዜ ከምቲ እሳቶም ዝብልዎ ወይ ኣብ ፅሑፋቶም እውን ዘሎ ብኣሻይሕ ዝቁፀሩ ልዕሊ 150,000 ዝኾነ ህዝቢ ንሱዳን ከመሓላልፍዎ ብመሬት ናይ ህዝባዊ ግንባር ገይሮም ከመሓላልፍዎ፣ ህዝባዊ ግንባር ዝቆፃፀሮ ዝነበረ መሬት ህዝባዊ ግንባር ኣብዩና ኣብዚ ሙሉእ ህዝብና ጠፊኡ ብቦምባን ብጥሜትን ይብሉ። ካልእ መንገዲ ገይሮም ሪሩት ገይሮም ንሱዳን ሰዲዶሞም ድዮም? ሓቂ እዚ ንሱዳን ከም ዘእተዎም ግን ህዝባዊ ግንባር ኣብያቶም ኣብያቶም እዚ ካልእ ሕቶ ህዝባዊ ግንባር ክምልሽዎ ዘለዎም ጉዳይ እዩ። 150,000 ኣብ ሱዳን ምስ ኣተዉ እዚ ዝኣክል ቁፅሪ ቀሊል ቁፅሪ ኣይኮነን። ኣብሊዖም ኣስትዮም ኣዐንጊሎም ንትግራይ ዝመለስዎም ድሕሪ ሓደ ዓመት እዞም ሰባት እዚኣቶም ኣስላም እዮም። ካብ ምንታይ ተላዒልካ ኢኻ ክሳብ ክንድዚ ፅልኢ ዘለዎ ዝገብሩ ክርድኣኒ ይክእልኒ። ስለዚ ብሕፅር ዝበለ ኣዘራርባ እዚኦም እቶም ሾቪኒስት ኣብ ህዝቢ ናይ እስላምን ክርስትያንን ኢልካ ፀገም ንምፍጣር ዝገብርዎ ዘለዉ እምበር ዝኾነ መሰረት የብሉን። ኣብ ቃልሲ ናይ ህዝቢ ትግራይ ወይ ናይ ወያነ እውን ኣስላም ተፃወትዎ ዓብዪ ዓበይቲ ዓበይቲ ግዳያት ኣሎ። ኣብዚ ግዜ ከይነውሓና በብሓደ ክፅብፅቦ ኣይደልን። እዚኣ ሓንቲ እያ። ካልኣይቲ እቲ ናይ ሪኮንሲሊየሽን ዝብልዎ ጉዳይ ክፈላልዮ ክንክእል ኣለና። ሪኮንሲሊየሽን እንተኮይኑ እንታይ ሪኮንሲሊየሽን ኢና ንደሊ ዘለና? ንሕና ሃገራዊ ህዝባዊ ሪኮንሲሊየሽን የድልየና ኣሎ ኮፍ ኢልና ክንገብሮ ዘለና። እዚ ኣብ ትራንዚሽን ግዜ ጥራይ ኢና ክንገብሮ ንኽእል። ኣብቲ ንሕና ስርዓት ለዊጥና ዴሞክራሲያዊ ስርዓት ክነእቱ እንተኣታትወሉ ግዜ ኣብኡ ብሓደ ኮፍ ኢልካ ክግበር ዘለዎ እዩ። ኣብ ብዙሕ መስርሓት ኣሎ። ናይ ሩዋንዳ ተዓወተ ጉዳይ ኣሎ፣ ካልእ እውን ኣሎ፣ ናይ ሳውዝ ኣፍሪካ ኣሎ፣ ኣርጀንቲና፣ ብዙሕ ነገራት ኣክስታያት ኣሎ እንድዩ። ሪኮንሲሊየሽን መስርሓት ሓደ ካብኡ ክንወስድ ንኽእል ኢና ንዓና ዝሰማምዓና፣ ምክንያቱ ብዙሕ ፀገም ስለ ዘሎ ብሕልፊ በዚ ውድባት ዝመፀ ኣብ ዓብዪ ዓብዪ ፀገም ኣቲና ስለ ዘለና። እቲ ካልእ ሪኮንሲሊየሽን ኣይፅውዖን እየ፣ እንታይ ኢላ ምቅርራብ እየ ዝብሎ። ምክንያቱ ፅልኢ ዘለና ኣይኮና፣ እቲ ውድባት ኣብ ደገ ዘሎ ይኹን ገለ ብህዝባዊ ግንባር ዝመፀ ውድባት እዩ፣ ገለ ካብ ናይ ተጋድሎ ሓርነት ኤርትራ ዝነበረ እዩ። ስለዚ ምቅርራብ ጥራይ እዩ ዘድልየካ፣ ሪኮንሲሊየሽን ኣይኮነን፣ ናይ ዕርቂ ጉዳይ ኣይኮነን። እዚአን ነፂርና ፈላሊና ክንሪአን ክንክእል ኣለና። ኣበይና ኢታ ናይ ብሓቂ ሪኮንሲሊየሽን ጌርና ንቅድሚት እንኸደሉ፣ ኣበይናይ ከዓ እዩ ኣብዚ ምቅርራብ ጌርና ንኸይድ። ኣብታ ናይ ትራንዚሽን ዝብላ ናይ እቲ ሓውና ክብላ ዝደሊ ሓድሽ ኣለም። ሓድሽ ኣለም ብጣዕሚ ኣገዳሲት ሕቶ እያ። እሳ ከዓ ንዓና ኣዝያ ኣዝያ ትገድሰናን ተሻቕለናን። ምክንያቱ እዚ ሪኮንሲሊየሽን ከምታ ዓንተወይ ዝበልኮ ሪኮንሲሊየሽን ዕዉት እንተ ደኣ ትራንዚሽን ዕዉት እንተ ደኣ ኮይኑ ዕዉት ሃገር ንፈጥር ኢና። እንተ ደኣ እቲ ትራንዚሽን ዕዉት ዘይኮይኑ ግን ዝፈረሰት ሃገር ንፈጥር ኢና። ኣብዚ ንሪኦ ዘለና ኣብነታት ኣሎ። ናይ ዒራቅ ኣብነት ኣሎ። ካባና ዝማዕበሉን ዝሓየሉን ብዝኾነ ይኹን ብገንዘብ ድዮም ብዓቕሚ ምሁራት ድዮም ብዓቕሚ ተመክሮ ናይ መንግስትነት ድዮም ካባና ዝለዓሉ፣ ከምኡውን ሊብያ ንሪኣ ኣለና ኣብ ክንደይ ፀገማት ኣትያ ከም ዘላ፣ ምክንያቱ እቲ ትራንዚሽን ይሰርሕ ስለ ዘየሎ። ስለዚ ናይ ትራንዚሽን ጉዳይ ብጣዕሚ ብጣዕሚ ኣገዳሲ እዩ። ሓደ ካብቲ ኣሜሪካውያን ዝጠዓስሉ ጉዳይ እንታይ እዩ? ኣብቲ ናይ ለውጢ ናይ ዒራቅ ዝገበርዎ ስለ ዘፍረስዎ፣ ነቲ ትካላት ኣብኡ ዝነበረ ስለ ዝፈረሰ እዩ። ስለዚ እቲ ትራንዚሽን ንሕና ከም ተረድኦና እቲ ዘሎ ትካላት ኣብ ኤርትራ ክፈርስ ከም ዘይብሉ እዩ። ነቲ ትራንዚሽን ንምምፃእ ግን ኣቐዲምና ክንሰርሓሉ ዘለና ጉዳይ እዩ። እቲ ኤርትራዊ እየ ዝብል፣ ኤርትራ እግረይ ኣሕሊፈ ኣይህብን እየ ዝብል ዘሎ ሓይልታት ሕጂ ክጥመር ክኽእል ኣለዎ። ንሱ ከዓ ሕጂ ከምቲ ዓንተወይ ዝበልክዋ መላግቦ ክገብር ክኽእል ኣለዎ ምስ ህዝቢ ኤርትራን ምስቲ ሰራዊትን። ምክንያቱ እቲ ለውጢ ክመፅእ ዝኽእል ወይ ብህዝባዊ ማዕበል እዩ ክመፅእ ዝኽእል ወይ በቲ ሰራዊት ክመፅእ ዝኽእል። ስለዚ እንተ ደኣ እዛ መላግቦ ጌርና ፀኒሕና ኣብቲ ለውጢ እውን ፀገም ክረኽበና ኣይክእልን እዩ። ሓደ ካብቲ ዓበይቲ ዕድላት ዝገበርናዮ ከም ኤርትራውያን እንታይ እዩ? ኣብቲ ናይ ክፈርስ ከሎ ናይ ደርጊ ስርዓት እንታይ እዩ ዝብል ነይሩ እቲ ህዝቢ? ኣስመራ ክኣትዉ ከሎስ ኣስመራ ክትጠፍእ እያ፣ ኣስመራ ክኣትዉ ከሎ እዩ ዝብል ነይሩ። ዓብዪ ፍርሒ እዩ ነይሩና። ዝኾነ ይኹን ግን ሰላማዊ መንገዲ ገይሩ ክሰጋገር ክኢሉ። እቲ ዝነበረ ትካላት ኣብኡ ኢንታክት ፀኒሑ ብዙሕ ፀገም ክፈጥረልና ኣይክእልን እዩ። ስለዚ እቲ ኣብኡ ዘሎ ሲ ናይ ህዝባዊ ግንባር ወይ ናይ ህግደፍ እቲ ኣብኡ ዘሎ ትካላት ሲ ነቲ ስርዓት ፀገም ስለ ዘለናስ ንሱ እውን ክፈርስ ኣለዎ ኣይኮን፣ ክፈርስ የብሉን። ንሱ እንታይ ደኣ ክንእርሞ እዩ ዘለና፣ ክነመሓይሾ ኢና ዘለና፣ ሪፎርም ክንገብሮ ኢና ዘለና። ብናይ ዴሞክራቲክ ዶክትሪንስ ከዓ ክህነፅ ደኣ እዩ ዘለዎ እምበር ክፈርስ የብሉን። ስለዚ ሓደ ካብተን ወሰንቲ ጉዳያት ንብላ ንሕና እንታይ እያ? ቀዳማይ ነገር እቲ ትራንዚሽን ክንገብሮ ከለና ብኣእምሮ ክኸውን ክኽእል ኣለዎ። ልክዕ ከምዚ ናይ ናቪጌሽን ክስታይ እንተ ደኣ ኣላትካ ኣብታ ዘለኻያ ገዛ ተብፅሓካ፣ ንሕና ከዓ እዚ ለውጢ ክንገብር ከለና ኣብቲ እንደልዮ ክንበፅሕ ደኣ ኢና ዘለና እምበር ከምቲ ዓንተወይ ዝበልኮ ሱናሚ ዝኾነ ለውጥታት ኢልካ ትገብሮ ኣብኡ ፋሕፋሕ እንተ ደኣ ኣትዩ ሃገር ኣብ ዓብዪ ፀገም ኢና ክንኣቱ። ምክንያቱ ነዚ ስርዓት እዚ ምናልባት 10 ዓመት ክፀንሕ ይኽእል። እንተ ደኣ ብፋሕፋሕ ዝበለ ትራንዚሽን መፂኡ ግን 30 40 ዓመት ድሕሪኡ ክፀንሕ፣ መን ከም ዝመፅእ ድሕሪኡ እውን ኣይክንፈልጥ ኢና። ምናልባት ዲክቴተርስ እውን ክመፁ ይኽእሉ እዮም። ስለዚ ንሕና እታ ናይ ትራንዚሽን ክስታይ ግዜ ብጣዕሚ ኢና ንግደሰላ። ንዕኡ ንክኸውን ከዓ ኢልና ከዓ ኢና እዚ ውድባት ኣብዚ ዝሓለፈ ናይ 30 ዓመት ዓበይቲ ፀገማት ነይርዎ እዩ። ሓደ ካብቲ ዓበይቲ ፀገማቱ እንታይ እዩ ነይሩ? ናይ ስልጣን ምስሕሓብ እዚታት ነይሩ። ነዚ ምእንቲ ክእለየልና እዛ ትመፅእ ዘላ ኣብዚ ንገብሮ ምትእኽኻብ ወይ ኣብዚ ንገብሮ ጥርናፈ እታ ፈፃሚት ሽማግለ ብናይ ዓቕሚ ዘለዎም ሰባት ብፕሮፌሽናልስ ክትምራሕ ክትክእል ኣለዋ። እቲ ውድባት ከዓ መስርሕ ክህልዎ ኣለዎ ዝብል እምነት እዩ ዘለና። ስለዚ እዛ ናይ ትራንዚሽን ጉዳይ ንሳ እንተ ደኣ ተዓዊትናላ ፅባሕ ንግሆ ሓንቲ ምዕብልቲ ዴሞክራሲያዊት ፍትሓዊት ሃገር ንክንፈጥር ፀገም ኣይክህልወናን እዩ። ከም ዝብል ርእይቶ እዩ ዘለና። ሽክራን ሓቂ። የቐኒለይ፣ የቐኒለይ ዶክተር። ዳንኤል፣ ዕድል ክበካ ኣብዘን ዝተጠቕሳ ኣርእስታት። እወ፣ ርዳእኒ እዩ፣ ከሕፅሮ እየ፣ ነዚ ዕድል እንዳመስገንኩ። ኣይ ቲንክ እዛ ናይ ሓድሽ ዓለም ሕቶ እኳ መሊሶማ እዮም እዞም ኣያታት። ግን ተመሳሳሊ እንዲ ሕቶ ዋላ ዓንተወይ ትዕግስቲ ዘልዓለቶ ብዛዕባ ናይ ኮኣሊሽን ሪኮንሲሊየሽን ኣተሓሕዝ ጥራሕ ከብለኒ ሓንቲ ደቂቕ። ከምዚ ዶክተር መሓመድ ብርሃን ክብሎ ዝፀንሐ እቲ ሪኮንሲሊየሽን ድሓር ነርክበሉ ወይ ገሊኡ ኣብቲ ምስግጋር ንብሎ ኣለና። ኣነ እኳ ኪንዮ ምስግጋር ንበልክዎ ዓንተወይ ኣብቲ ኒድስ ኤንድ ዋንትስ ኢለ ዝፈላለኽዎስ እቲ ናይ ብሓቂ ዘድልየና ክተርፍ ደይብሉን እቲ ድሓር ከዓ ድሓን ነዚ ከነርክበሉ ኢና ዝበሃልን ኣነ ምስቲ ከነርክበሉ ኢና ምሰራዕክዎ። ግን ኣተረጓጉማ እዩ። ኣብዛ ሰዓት እዚኣ ሪኮንሲሊየሽን ክንብል ከለና ምቅርራብ፣ ይቕረ ይቕረ ተባሂልካ ሲ ቅድሚ ሕጂ ምኩርራይ ተነይሩ ሲ ምልጋብ ምቅርራብ ክንብል ከለና ሞር ነቲ ኮኣሊሽን ምእንቲ ክሕግዘና ኢና ንብል ዘለና ማለት እዩ። እምበር ሃገራዊ ዕርቂ ተባሂሉ ፍትሕን ርዕቅን ምስቲ ትራንዚሽናል ጃስቲስ ዝተሓሓዝ ገለ ጌርካ ካባና ንላዕሊ ምዃኑ ኣሚንና ንዑ ዝኸውን ግዜ እውን ክህልወና እዩ ዝብል ኢልና እንተወንዚፍናዮ ዝሓሸ ኮይኑ ስምዓኒ። እሞ ሕጂ ግን እታ ድሓን ዋላ ኣብ ምቅርራብን ኣብ ምትዕራቕን እንተ ደኣ ኣቲናያስ ንምንታይ ንበል፣ ንምንታይ እዩ ኣድላይ ድኸውን ወይ ከዓ ንምንታይ ናትና ግደ እዩ ንብሎ ዘለና? ኣነ ከም ዝመስለኒ ለውጢ ካብ ውሽጢ ዓዲ እንተ ደኣ እቲ ተራና ምእንቲ ግደና ንክንፈልጥ ማለት እዩ። ለውጢ ካብ ውሽጢ ዓዲ እዩ ዝመፅእ ድብል ፅኑዕ እምነት እንተ ደኣ ሃሊና ግደ ናትና ደኣ እንታይ ዝኸውን? ነቶም ናይ ለውጢ ሓይልታት ኣብ ውሽጢ ዓዲ ዘለዉ ምትብባዕ፣ ለውጢ ስጉምቲ ኣብ ትወስድሉ እዋን ከ ኣለናልኩም ምባል እዩ ማለት እዩ። ሕጂ ኣለናልኩም ብድፉኑ ኤርትራውያን ድዮም ኣለውልና፣ ግን ንሕማቕና ድዩ ጽቡቕና ድዩ እዚ ኩሉ ዝኾነ ሃገር ክበታትን ዝኽእል ሓሳብ ከ ንዕኡ ስዒሮም ኣለናልኩ ድብሉ ሓይልታት ኢሎም ክእመኑ ክኽእሉ ኣለዎም ማለት እዩ። ሕጂ ክኣምኑና ክኽእሉ ኣለዎም። ሕጂ ኣብ ምንታይ ድመፅእ ኣለናልኩም ድብል እቲ ለውጢ ከይተመፅእ፣ እቲ ኤርትራ ሶማልያ ከይትኾነና፣ ሊብያ ከይትኾነና፣ ሲርያ ከይትኾነና፣ ኢራቅ ከይትኾነና ንብሎ ክሽረፍ ከሎ እንታይ ድኾን ዘሎ? ሲቪል ዎር ከይመፀና፣ ነንሕድሕድና ከይንዋጋእ፣ ከይንናቆት እዩ። ሕጂ ኮይንናቆት ተደኣ ኮይና ፍልልያትና ነፅብብ፣ ኣብ መንጎና ከዓ ፀላኢ ነቲ ፍልልያት ዝበሃል ናይ ብሓቂ ፍልልያት ከዓ ኣይኮነ መብዛሕትኡ፣ ንዕኡ ነቓዕ ተጠቂሙ ከየግፍሓልና እሞ ንዕኡ ሕጂ ናትና ናይቶም ደገ ዘለና ቴክኖክራት ክንብል ንኽእል፣ ድኾነ ኮይኑ ጠርነፍቲ ክንብል ንኽእል፣ ባዕልና ንብል፣ ናትና ግደ ነዘን ዘለዋ ዋላ ዘለዋ ዋላ ክህልዋ ዝኽእላ ነቓዓት ምሽፋን እዩ። ተን ድርካበን እንታይ እየን? ጀብሃ ሻዕብያ ዝበሃል ፍልልይ ነይሩ። ሕጂ እኳ ከምቲ ዓንተወይ ዝበልክዎ ግዜ እንዳተክኦ ስለ ዝኸደ ለስለስ እንዳኾነ መፃ ኣሎ። ድኾነ ኮይኑ ግን ጀብሃ ሻዕብያ ድብል ኣለና። ኣስላም ክርስትያን ተባሂልካ እውን ይፍተን እዩ፣ ግን ከም ዳርጋ ሙሉእ ዓለም ኣወዳዲርካ ከም ናይ ኤርትራ ኣስላምን ክርስትያንን ተቐዲዱ ዝኸይድ ህዝቢ እውን የብልናን፣ ግን ፍተን እዩ። ምስ ብሄር ሓዊስካ፣ ምስዚ ናይ ትግራይ ትግርኛ ሓዊስካ እውን ጥባሕ ጥባሕ ዶ እቶም ኣስላም እዮም ከምዚ ገይሮምና፣ እቶም ትግርኛ ኣሕዋትና እኮ ኣይኮኑን እንዳባልካ ዝበሃል መዓት ሰበባት እውን ስለ ዘሎ ኣብኡ እውን ብዙሕ ኣለና ማለት እዩ። ስለዚ ጀብሃ ሻዕብያ፣ ኣስላም ክርስትያን፣ ከበሳ መታሕት፣ እዚ ናይ ብሄር ክንብል ከለና ኩሉ ግዜ ኣብዛ እዋን እዚኣ ተገድስ እታ ናይ ትግርኛ ናሽናሊዝም እምበር፣ ዓፋር ኣብ ጥቕኦም ዘሎ ዓፋር ሒዞም እውን ከምኡ ክብሉ ክእሉ፣ ናይ ኩናማ ክብሉ ክእሉ፣ ናይ ብንዓመር ክብሉ ክእሉ። ናይዚኦም ኣይኮነን ደሰክፈና ዘሎ። ኣብዛ ሰዓት እዚኣ ብድሕሪኦም ክንድቲ ንፈርሖ ሓይሊ እውን ስለ ደየለ ማለት እዩ። ኣብዛ ሰዓት እዚኣ እቲ ናይ ምስ ትግራይ ተታሒዝካ ዝግበር ነገር እዩ። ደጋፊ ተቃዋሚ ዝበሃል ከኣ ነቓዕ ኣለና ዓቢ። ሕጂ ነዚአን ኩሉ ዕግድግት ኣቢልና ደሓን ኣብ መንጎ ኤርትራውያን ፍልልይ ተሎ ናይ ፖለቲካ ኣረኣእያ፣ ናይ ሃይማኖት፣ ናይ ገለ ኩሉ ደሰክፍ የለን። ህዝቢ ኤርትራ በዓሉ ከብዕል ከሎ፣ ክዛረብ ከሎ ነንሕድዱ እንዳተሓታተ፣ ሕጂ ንኣብነት ሓደ በቀዳማይ ስእሊ ውፅየ ናይ ናተይን ናይ ናስርን ኣብ ዳላስ ተራኺብና ከለና ሲ፣ ካብዞም ኣጋዝያን እዩ ብደየገድስ፣ ንውሕ ዝበለ እዚኦም እኮ ኣይትፈልጦም ኢኻ ዝዓይነቱ ሰዲድለይ ማለት እዩ። ናስር ከማን ኣየስሓቅኩኻን ኣይሰደድኩልካን ኣለኹ። ሕጂ ኣነ ከዓ ንውሕ ኣቢለ እሞ ኢለ ክምልስ ሓሲበ ሲ ናይ ህኩያተ ገይረ ኣይተኹርዕን እያ። እሞ እንታይ ዲኻ ገድሸካ ኢለ መሊሰሉ፣ እንታይ ዳ ክገብር? ምክንያቱ ናይ ኣስላም ክርስትያን ዲ ክብል፣ ከበሳ መታሕት ዲ ክብል፣ ጀበርቲ ደይ ጀበርቲ ዲ ክብል፣ ገለ ንዓይ ድግደስ እሱ፣ that's none of your business። ሕጂ እዘን ነቕዐት ናይ እዚኦም ናይ ኢሳያስ ደገፍቲ ዶ፣ እዞም ናይ ጀብሃ ደገፍቲ ዶ፣ እዞም ናይ ገለ በለ ዶ፣ እዚኣ ባንዴራ ዶ፣ ዕፁው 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 ኣቢልና ነዚ ኩሉ ዓፂና እቶም ናይ ለውጢ ሓይልታት ስጉምቲ ተወሲድኩም ሕጂ ፅቡቕ። ብድሕሪኡ ከዓ ዋላ ብኣምላኽ ኮይኑ ብገለ ኮይኑ ኢሳያስ ምስ ተኣልየ እውን ብድሕሪኡ ትመፀና ኤርትራ ከዓ ከምቲ ንፈርሓ ደይኮነ ሰሚርና ኢና ተረጋጊእና ኢና ዝብል ብደየገድስ እቲ ዋላ ፈቲሕናዮ ዋላ ኣይኹን ምዕባስ ጥራሕ እዩ ዘድልየና። እሞ ከምዚኣ ክብል ደሊ ንምሸቱ ብዛዕባ ቁጠባ፣ ብዛዕባ ቴክኖሎጂ፣ ብዛዕባ ትምህርቲ፣ ብዛዕባ ጥዕና መዓት ኣብቲ ብሉፕሪንት ክኣቱ ድግብኦ ዓንተይ ዶክተር ኣማኑኤል ብዙሕ ጠቕሶ ነይሩ። ክስርሓሉ ክእል እዩ። There's nothing wrong with it ኣብዚ ሰዓት እዚ። ግን እቲ ቀዳማይ ብዛዕባ ምትዕራቕ ድብል ናይ ኪኖ ለውጢ ድኸውን ገዲፍና ኣብዚኣ እቲኣ ደቀራርበና ነገር ነቕዓት ምዕፃው ኢልና ደኣ እንተ ሒዝናዮ ንሱ እዩ እቲ ሓንቲ ሃገር ዝገብረና። ንሱ እዩ ከዓ ናትና ስራሕ ሲ ሃገራዊ ስኒት ሒዝካ ምቕራብ እያ። ስኒት ሊትራሊ ዝሒዝናዮ ዘለና ፕላትፎርም ማለት እዩ። ስለዚ ካብዚ ዝዓቢ የለን እሞ ኣነ እውን ኣንዊሐያ ከይኮንኩን እንዳተሰከፍኩ እየ። ሌላ ናባኺ። ኣይንዋሕካያን ዝወሓደ ግዜ ኢኻ ተጠቒምካ፣ የመስግነካ ኣዝየ። ዳንኤል፣ ናይ መወዳእታ ካብ ጓል ኣንስተይቲ ዝመፀት ሕቶ ስለ ዘላትና ክንሰግር ኣይንኽእልን ኢና። ከውሰር፣ ቀልጥፊ ክልተ ሕቶ ተቕሪብክያ ካብ ኤደን ፀጋይ፣ ብኣ ክንዛዝም። ናይ 1 ሰዓት ዝኸውን ከይድና ኣለና ኣብ ናይ ሕቶን መልስን፣ ስለዚ ክንዛዝም ኢና ኣብዚኣ። ኦኬ፣ ኦራይት። ይስማዕ ኣለኹ? ገለ ምልክት ሃብኒ ሌላ፣ ይስማዕ ኣሎ? ያ፣ ይስማዕ ኣሎ፣ ቀፅሊ። ራይት። እዚኣ ሕቶ ናተይ ኣይኮነትን፣ ሕቶ ካብ ሓፍትና ኤደን ፀጋይ። ሕፍርፍር ኢላ መስለኒ፣ ኣነ ክሓተልኪ እየ። ኦኬ፣ እታ ሕቶ እንታይ ትብል? ኣብዚኣ ነይራ። Very interesting. ኦኬ። ኣበላ? ባዕላ ተተቕርባ እኮ ደስ ምበለና። ኣብ ቀረባ ኣላ። Anyway. ኦኬ፣ ረኺበያ። ኦኬ። Sorry. How can, ብእንግሊዝ እያ፣ ብትግርኛ ከተርጉማ እየ። How can we encourage to engage Eritrean women to participate, because women are the building blocks of the Eritrean sovereignty? ክደግመልኩም እየ እታ ሕቶ ንሰለስቴኹም እያ፣ ዶክተር ኣማኑኤል፣ ዶክተር መሓመድ ብርሃን ከምኡ እውን ዳንኤል ተኽላይ። Okay, how can we encourage to have women to engage or to engage women, Eritrean women, to participate, because women are the building blocks of the Eritrean sovereignty? So እታ ሕቶ ብትግርኛ፣ ከመይ ጌርና ነተባብዐን ንደቂ ኣንስትዮ ኤርትራውያን ክሳተፋ ምእንቲ ኣብዚ ብሕልፊ ኣብዚ ናይ ኤርትራ ልዕላውነት፣ ንምንታይ እወ ኣላ ረሳዕክዋ። ከመይ ጌርና ኣብቲ ናይ ኤሪትሪያን ሳቨረንቲ ወይ ድማ ናይ ኤሪትሪያን ልዕላውነት ከመይ ጌርና ኣብኡ ከነሳትፈን ክንፅዕር ዝግባኣና? ንምንታይ ደቂ ኣንስትዮ ኤርትራውያን እምነ ኩርናዕ ናይቲ ናይ ኤርትራ ልዕላውነት ስለ ዝኾና። እምነ ኩርናዕ። የቐንየልና። ያ፣ ብጣዕሚ ኣብዚ የጣቕዕ ኣሎ። ኤክሰለንት ኳስችን ናይ ኤደን ፀጋያ ባልዳራስ። ሶ ንሰለስቴኹም ቅድም ብዶክተር ኣማኑኤል ክንጅምር ኢና። እሺ። The other two. መርሓባ፣ ትፈደል። ኦኬ። እናጣዓመ ኸደ። ምኽንያቱ ሲ ናፅነት ኤርትራ ብተሳትፎ ናይ ደቂ ኣንስትዮ እዩ መፂኡ። 50 ፐርሰንት ናይቲ ሕብረተሰብ እየን። ኣብ ብረታዊ ቃልሲ ከዓ 33 ፐርሰንት ኣብ ብረታዊ ቃልሲ ተሳቲፈን። ሕማቕ ኣጋጣሚ ኮይኑ ግና እቲ ንኽተሎ ዝነበርና ፍልስፍና ናይ ማርክሳዊ ፍልስፍና እዩ ነይሩ። ማርክሳዊ ፍልስፍና ከዓ ሕመረቱ ደርባዊ ቃልሲ እዩ ነይሩ። ስለዚ እቲ ደርባዊ ቃልሲ ሕቶ ናይ ደቂ ኣንስትዮ ካልኣዊ እዩ ዝቆፅሮ ማለት እዩ። እንታይ ማለት እዩ? ናፅነት ምስ ተረኽበ ሕቶ ናይ ደቂ ኣንስትዮ ክንፈትሖ ኢና። የስ፣ ኣብ ብረት ተሳቲፈን ሓይሊ ሰብ፣ ዓቕሚ ሰብ፣ ካልእን ካልእን ስለ ዘድልየና ማዕረ ኮይነን ኣዚዘን ተዋጊአን ኣዋጊአን። ኣብ መሰል ናታተን ግን ኣይሰራሕናሉን። ስለ ዘይሰራሕናሉ እዚ ከም ድኽመት ተወሲዱ ሕጂ እውን ደቂ ኣንስትዮ ነቲ ናታተን ቦታ ክሕዛ እንድሕር ኮይነን መጀመርያ ክውደባ፣ ካልኣይ ክውደባ፣ ሳልሳይ ክውደባ፣ ከም ደቂ ኣንስትዮ ክቃለሳ ምስ ከኣላ ጥራሕ እየን። እንድሕሪ ኣፐንደክስ ናይ ካልእ ኮይነን ግና እዚኣ እውን ፀገም እያ ክትከውን። ስለዚ ከም ለበዋ ደቂ ኣንስትዮ ንናተን ዝቃለሳሉ ባይታ ኣብ ዝኾነ ከይተፀግዓ ከም ሓደ ክፋል ናይቲ ሕብረተሰብ ክቃለሳ ምእንቲ እቶም ኣሕዋተን ኣሓተንን ደቂ ኣንስትዮ ዝያዳ ከተባብዕወን ፅቡቕ ዝኾነ ሃዋህው ክፈጥሩለን ትማሊ እዩ ነይሩ። ግን ሎሚ ክንገብሮ ኣለና። ምክንያቱ እቲ ንክተሎ ዝነበርና ፍልስፍና ማርክሳዊ ፍልስፍና ስለ ዝነበረ ተጋድሎ ሓርነት ይኹን ህዝባዊ ግንባር ናይ ሓደ ሓጢኣት ኣይኮነን። ካልኣዊ እዩ ዝበሃል ነይሩ ሕቶ ናይ ደቂ ኣንስትዮ። ድሕሪ ናፅነት ከ እንታይ መፅዩ? ሞደርናይዜሽን ክፈትሖ ኢልና። ፈቲሕዎ ዶ? ኣይፈትሖን። ስለዚ ንናፅነት፣ ንሓርነተን ንኣግእዞ ናይ ደቂ ኣንስትዮ ዝቃለሳ ደቂ ኣንስትዮ ኣብዚ እዋን እዚ ግዚኡ ስለ ዝኾነ ኣብ ጎድንኽን ኣለና ክብለክን እፈቱ። ኣብ ክንደን ኮይነ የቐኒልና። ናብቶም ካልኦት ክሰግር። ኣነ ንእሽተይ ርእይቶ ክበላ ገለ? እወ፣ ነናይ ሓደ ደቂቕ ተትብላ ደስ ምበለኒ። ኦኬ። ብመሰረቱ እቲ ዓንተወይ ዶክተር ኣማኑኤል ዝበሎ፣ ዕድለኛ ስለ ዝኾንና፣ ኣብ ኤርትራ፣ ኣብ ሰውራ ኤርትራ ከዓ ደቂ ኣንስትዮ ብዓብዪ ናን ይካፈላ ስለ ዝነበራ ንሱ መሰረት ክኸውን ይኽእል እዩ። ግን እቲ ሕቶ ምስቲ ናይ ባህላዊ ባህርያታትና ዝመፀ ደኣሉ እምበር ኣነ ምስ ናይ ማርክሲዝም ገለ እኳ ኣይብሎን። ምክንያቱ እቲ ዝሓየለ ቃልሲ ናይ ደቂ ኣንስትዮ ኣብ ታሪክ ዝገበረ ናይ ማርክሲስት ስርዓት እዩ። ንባዕሉ ናይ መዓልቲ ደቂ ኣንስትዮ ካብ ፀጋማዊ ወይ ካብ ኮሙኒስታዊ ኣተሓሳስባ ዝመፀ እዩ። ግን ንሕና ኣይሰራሕናሉን ነቲ ጉዳይ ባህርያታትና። ግን እዚ ትብሎ ዘላ እዛ ቆልዓ፣ እዛ ሓፍትና ሓቂ እዩ። ግን ሓንቲ ክብላ ዝደሊ እንታይ እዩ? ንዓተን ሲ ከመይ ጌርና ሲ ነተባብዐን እንድዩ ትሕቶ፣ ከመይ ጌርና ኤምፓወር ንገብረን? ነዚኣ እታ ሓንቲ መሰረታ ዘላ ንሕና ከም ደቂ ተባዕትዮ we have to accept እቲ that they are equal partners in the society። ንሕና ከም ደቂ ተባዕትዮ equal partners ምዃነን ክንኣምን ክንክእል ኣለና። ካብኡ ባዕላተን ዝገብርኦ ጉዳያት እዩ፣ ፀገም የብሉን። እታ ሽግር ዘላ ንሕና እንዲና እቲ ኦብስታክል ኮይንናየን ዘለና። እታ ኦብስታክል ብኣና ዘላ ንሳ ክትእለ ክትክእል ኣለዋ። ስለዚ ንሕና the moment we accept that they are equal partners in society፣ እሳተን ኤንካሬጅ ክኾና እየን፣ ኤምፓወርድ ክኾና እየን። ክንኣምነሉ ክንክእል ኣለና። እዚ ወላ ኣብዚ ዘለናዮ ሕብረተሰባት፣ ናይ ኤውሮጳ ሕብረተሰብ እንተኾነ፣ ኩሉ ግዜ ጥራይ ብእሳተን ክውደባ ጥራይ ዘይኮነሲ፣ እቲ ሕብረተሰብ ከም ሕብረተሰብ ኣብ ፓርላሜንት ገለ ክንድዚ ቁፅሪ ክወሃበን ኣለዎ፣ ኣብ ስራሓት ገለ ክንድዚ ቁፅሪ ክወሃበን ኣለዎ። እዚ ናይ ደቂ ኣንስትዮ ፀገም ክስታይ ፀገም ጥራይ ኣይኮነን። ገለ ዓንቲ ወይ እውን ከም ዝበልኮ ናይ ኤርትራ ፀገም ጥራይ ኣይኮነን። ወላ ኣብ ምዕቡል ሃገር ዝበልናዮ ኣብ ስዊዘርላንድ ቅድሚ ቁሩብ ግዜ እቲ ደቂ ኣንስትዮ ክመርፃ ዝተፈቐደለን። ስለዚ እቲ ዕድል ባዕልና ምስ ንኣምነሉ፣ ንሳተን ማዕሬና ኢና ምስ እንብል፣ ንሳተን እቲ ፀገም ክፈትሖ ይኽእላ እየን። ኣነ እታ ሓንቲ ማዕፆ ናብኡ ትወስደን ንሕና ክንቅበሎ ክንክእል ኣለና። እቲ ናታተን ዓቕምን እቲ ናታተን ሓይልን እቲ ናታተን ኣብቲ ሕብረተሰብ ክፃወትኦ ዝግብአን ወይ ዘለወን ግደ ምስቲ ናትና ዝዛመድ ወይ ምስቲ ናትና ማዕረ ምዃኑ ተደኣሚናሉ ፀገም ዘለዎ ኮይኑ ኣይስምዓንን። የቐንየለይ። የቐንየልና። እወ፣ ኣነ እውን ናይ ብሓቂ እዛ ተባህለት እያ ትቐንዲ። እቲ ማዕረ ምዃን ክንኣምን ኣለና ጥራሕ ዘይኮነ፣ ከይፈተና እንዲያ ከዓ ትኾን ዘላ ዶክተረ። ዋላ ተደይኣምንና እውን ማዕረ ኢና ማለት እዩ። ነቶም ደይኣምኑ ማለት እዩ። ሕጂ ብጣዕሚ ኣገዳሲት ሕቶ እያ ኤደን። ኣነሲ ኣብ ዝሓለፈ 15 ዓመት ሲ ናይ ወብሳይታት፣ ናይ ፌስቡክ፣ ናይ ዩቱብ ቻነላት ዘሎ ገለ በቲ በቲ ኢሉ ዝኾነ ነገር ምስ ወፅእ፣ ሓደ ቪድዮ ወፅእ፣ ሓደ ፖስት ወፅእ፣ ሓደ ብድሕሪት ኮንካ ከም እቶም ኣመሓደርቲ ዘለኹም ኩሉ ትፈልጥዎ ኢኹም፣ ናይ ኮሚታት ትነጥፉ ትርእዮ ኢኻ። ክንደይ ደቂ ኣንስትዮ ርእየንኦ፣ ክንደይ ደቂ ተባዕትዮ ርእየሞ። ኮንሲስተንትሊ እየ ዝብለኩም፣ ዝሓለፈ 15 ዓመት ገና ዋላ ሶሻል ሚድያ ከይተፈጥረ ከሎ፣ ገና ወብሳይታት ጥራሕ ከለዋ፣ 80 ካብ ሚእቲ ደቂ ተባዕትዮ፣ 20 ካብ ሚእቲ ደቂ ኣንስትዮ። ሕጂ ንሓንሳብ 70-30 ውርድ ማለት እዩ። ሕጂ እዚ ደቂ ኣንስትዮ የተገደሳን ገለ ኣይኮነን ብነብሱ። ገሊኡ ዘይገርመ፣ ከም ኤርትራውያን ኣይገርመናን እዩ። መብዛሕትኡ እቲ ኣብ ፖለቲክስ ዝሳተፍ ደቂ ኣንስትዮ ቆልዑት እንዳሓዛ፣ ንሕና ኣብ ከምዚ ንሳተፍ፣ ንሳተን እውን እቲ ከምዚ I call it male energy፣ እዚ ቆየቃ ዘሎ፣ እዚ ፀርፍታት ዘሎ፣ ገለ ዘሎ መብዛሕትኡ ምስ ዳርጋ ምስ ስነ ምግባር ናይ ደቂ ኣንስትዮ እውን ደይከይድ እዩ። ገሊአን እኳ ሳተፋሉ እየን፣ ግን መብዛሕተን እየ ዝብል ዘለኹ ኣብ ኮሚታት ኣረሓቐን እዩ። ሕጂ ርዱእ እዩ ከምኡ ምህላው። ግን ደሓን እዚ ኣየገድስን እዩ። ጉይ ወዓል እሞ ክሳድ ምሓዝ ተደኣ ኮይና ኣብዛ ጥቕስ ዘበልካያ ሓደ 30 ካብ ሚእቲ ፓርላማ ናይ ኤርትራ ብደቂ ኣንስትዮ፣ ንደቂ ኣንስትዮ ክሕዛእ ኣለዎ ዝበሃል ፅቡቅ ኣተሓሳስባ ኣሎ። እዚ ኣተሓሳስባ እዚ ኣብቲ መሰጋገሪ፣ ድሕሪ መሰጋገሪ ንሕና ከም ደቂ ተባዕትዮ ጥራሕ ዘይኮነ ደቂ ኣንስትዮ ነዚአን 30 ካብ ሚእቲ ጥራሕ ዘይኮነ ኣብቲ 70 ካብ ሚእቲ ከዓ ከም ክእለተን ኣወዳደራ ማለት እዩ። ብከምዚ ዓይነት ሕዛእቲ ተገበረለን ኣብ ሩዋንዳ ሕጂ ማጆሪቲ ኮይነን ኣለዋ። እቲ ፓርላማ ናተን ልዕሊ 50 ካብ ሚእቲ ደቂ ኣንስትዮ ኮይኑ ኣሎ። ፅቡቅ፣ ነቲ ሃገር እውን ኣፀቢቕዋ ኣሎ ማለት እዩ። ሕጂ ኣብ ክንዲ በጃኹም ባ ፍቐዱልና፣ በጃኽን ባ ተሳተፋ ድኸውን ብርጡብ መገዲ ክንድዚ ሕዛእቲ ኣሎ ትጥቀማሉ ማለት እዩ። ንዓና ከዓ ከም ንእሽተይ ሃገር ኤርትራ ከዓ 3 ሚልዮን 4 ሚልዮን ድብላ ተኮይና ፍርቅና ደቂ ኣንስትዮን ማለት እዩ። ሕጂ we can't afford ከምዚ ስታይ እውን የብልና፣ ለግዠሪ እውን የብልናን። 50 ካብ ሚእቲ እሞ ከዓ እቲ መብዛሕትኡ ክስራሕ ኣለዎ ክግበር ዘለዎ ንብሎ ዘለና ናይ ሓንጎል ስራሕ ደኣ እምበር ናይ ማስል ስራሕ ኣይኮነን። ቀደም ወዲ ተባዕታይ ንሱ ክሓርስ ይኽእል፣ ንሱ ክነድቕ ይኽእል፣ ንሱ እምኒ ክስከም ይኽእል እንዳበልካ እዩ ሓላፍነት ክወሃብ ፀኒሑ። ካብ ሕጂ ዘለናዮ ዘበን ንቅድሜና ዘሎ ግን ኣብ ርእስኻ ትሰርሖ እዩ። ዋላ ሓንቲ ብዕራይ ኮንካ፣ ክልተ ሰብኡት ኮንካ ብዕራይ ኮንካ ተደይ ሓሪስካ ማለት እዩ። ሕጂ እቲ በቲ ቅዋምን እቲ 50 ካብ ሚእቲ ደቂ ኣንስትዮ ክፋልና ኣዴታትና ደቂ ኣሕዋትና ምዃነን ፍሉጥ ከሎ በዚ እንተ ደኣ ሒዝናዮ ፅቡቅ እዩ። ኣብዚ ሓፂር እዋን ግን ግልብጥ ኢለን ደቂ ኣንስትዮ ከዕብልሎ ነዚ ፖለቲካና ኣይንፀበ። እቲ ቀንዲ ድሕዝ ካብቲ ካልእ ነገር ባህሊ እዩ። ነቲ ባህሊ ከዓ ጥይዋይ ስለ ዝኾነ ብዙሕ እውን ኣብ ሓፂሩ ንቕይሮ ነገር የለን። መወዳእታ ክብለ ደሊ፣ ጓለይ ሕጂ እኳ ቲንኤጀር ኮይና ኣላ፣ ጓል 5 ዓመት ከላ ድበለትኒ ጥቕስ ኣቢለ ክውድኣልኩም ድደሊ። ንዓቢ ክሓተካ ኢላትኒ ይብላ ኣለኹ። ኣነሲ ካብ ከብዲ ደይ ወፅየስ ብሽም ናትካ ከዓ ፅዋዕ ከመይ እዩ ነገር ኢላትኒ። ንዓይ ከማን ገሪማትኒ። ወላ ዓለም ፌር ተትኸውን ነይራ of course ከምኡ ምኾነ፣ ግን ኣብዛ ዘለናዮ ዓለም somehow ዋላ ደቂ ኣንስትዮ ከዓ ካብ ከብዲ ደአን ወፅየን ከይተረፋ ብሽም ደአን እየን ፅውዓ፣ ከማይና እውን ንኸውን ማለት እዩ። ብሽም ኣቦአን እየን ፅውዓ እሞ እቲ ላስት ኔም ማለት እየ፣ እዚ ናትና ናይ ባህልና ጥራሕ ደይኮነሲ Why am I ተክላይ tell me ኢላትኒ እሞ ድኾነ ኮይኑ ከምዚ ዓይነት ወለዶ እውን ይዓቢ ስለ ዘሎ እቲ ብድሕሪት ዝመፅእ ዘሎ ወይ እውን ቀልዓለም ዝገብራ ደቂ ኣንስትዮ ይኮና ንዕቢ ዘለና እሞ ከይፈተና ኣብኡ ስለንኣቱ ብዙሕ ኣይንሰከፍ ግን ትሑዝ ከዓ ኣይንግበሮ ክብል እየ ደሊ። ቀኒለይ። የቐኒልና፣ ኣዚና ነመስግን። ልክዕ ከምቲ ዝበልካዮ ተሳትፎ ደቂ ኣንስትዮ ነቲ ዘሎ ናህሪ ብዕፅፊ ከም ምውሳኽ እዩ፣ ምክንያቱ ፍርቂ ኣካል ሕብረተሰብ ስለ ዝኾና። ስለዚ ንብሙሉኣትኩም ኣዝየ ከመስግን እደሊ። ኣዝዩ ኣድማዕን ሃናፅን ዝኾነ ዘተ እዩ ነይሩ። ነቲ ኣዝዩ ሰፋሕትን ዓሞቕትን ኣርእስታት ብክንውሕጦ ንኽእል ጌርኩም ኣዳቂቕኩም ስለ ዘቕረብኩሞ ብፍላይ ነዞም ጉጅለ ናተይ ጉጅለ ኣርባዕተ ኣዝየ ከመስግነኩም ደሊ። ነቶም ዝተሳተፍኩም፣ ርእይቶኩም ዝሃብኩም፣ ሕቶ ዘቕረብኩም፣ ከምኡውን ብሓፈሻ ነዞም ተሳተፍትን ኣዳለውቲ ስኒት ከዓ ዝያዳ ነዚ ዕዉትን ዓብን ዝኾነ ሲምፖዚዩም ብከምዚ መንገዲ ብኣዝዩ ዝድነቕ መንገዲ ከተካይድዎ ብምኽኣልኩም ተሳተፍቲ ከዓ ክንከውን ብምኽኣልና ኣዝየ የመስግንን እንቋዕ ሓጎሰና ክብል ይደሊ። ስለዚ እዚ ናይ ሕቶን መልስን ከምኡ ብሓፈሻ ናይቲ ናይ ፓነላት ዘተ ዝዛዘመሉ እዩ ክኸውን። ኣነ እውን ስርሐይ ኣብዚኣ ክዛዝመ፣ ካብዚኣ ቀፂለ እታ መድረክ ናብ ኣቶ ናስር ዑመር ዓሊ እየ ክሕርፋ። ብድሕሪኡ እውን ናይ ዶክተር ሰላሕ ኑር ኣቦ ወንበር ምንቅስቃስ ስኒት ኤርትራ ናይ መዛዘሚ ቃል ክገብር እዩ። ስለዚ ኣብ መወዳእታ ዳርጋ መወዳእታ ናይዚ መደብ ኢና ንቃረብ ዘለና። ስለቲ ምሳና ምፅናሕኩም ኣብ ገሊኡ ከባቢ ለይቲ ኮይኑ ኣሎ ሰዓታት ክሳብ ሕጂ ብምፅናሕኩም ድማ ኣዝየ የመስግን። የቐኒለይ። Well, እንታይ እየ ክብል፣ ከምታ ዝጀመርክዋ ኣወፃና ከም ኣተኣታትዋና እዩ ዝበሃል። ክጅምር ከለኹ እንታይ ኢለ ነይረ? ስኒት ንነዊሕ ዝተዳለወሉ ኣለዉ ዝበሃሉ ተንተንቲ፣ መደርቲ፣ ፖለቲከኛታት፣ ቀየስቲ፣ ሓንፀፅቲ ፖለቲካ፣ ዲፕሎማሰኛታት፣ ፍሉጣት ንጡፋት ተቓለስቲ ካብ ኩሉ ደልዩ ኣቕሪቡ ኣሎ ክብል ከለኹ ንነብሰይ እንታይ ይስምዓኒ ነይሩ? ልክዕ ከምዚ ናይ ጉጅለ ባህሊ እቲ ናቶም መዳሪ መፂኡ ሎማዓንቲ ቀሪበልኩም ዘለኹ ኢሉ ዝዛረብ ከምኡ ዝኾንኩ መስለኒ ነይሩ። ግን ከምኡ ክብል ከለኹ ርግፀኛ ኮይነ እየ ከምኡ ዝብል ነይረ። ንምንታይ እንተ ደኣ ኢልኩምኒ፣ እዚ ሕጂ ብልፍንቲ ኣብ ክሊ ኤርትራዊ ሃገራውነት እንብሎ ዘለና ልፍንቲ ሓድሽ ደይኮነ፣ ክኸይድ ዝፀንሐ፣ ኣብ ገሊኡ ብፎርማል ወይ ከዓ ብእውጅ መንገዲ፣ ኣብ ገሊኡ እውን ከይተሰማማዕካ ልቢ ልቢ እንዳተናበብካ ክኽየድ ዝፀንሐ፣ ኣብ መወዳእታ እዚ ናይ ትማሊ ኩናት ሕማቕ እዩ፣ ግን ከዓ ካብ ሕማቕ እውን ፅቡቕ ከተውፅእ እንተ ደኣ ደሊኻ፣ ፅቡቕ ክውፃእ ስለ ዝከኣል፣ ነዞም ሕጂ ኣፍና መሊእና ክንዛረበሎም ዝኸኣልና ተቓለስቲ ፅቡቕ ገይሮም ጎሊሖም ንክረኣዩ ዝገበረ ተረኽቦ እዩ ነይሩ እቲ ኩናት። ኣብዚ መስርሕ ናይዚ ዝሓለፈ 2 ዓመት ገጢምና ዝነበረ ኣዝዩ በዳሂ፣ ብዘይ ዝኾነ ይኹን ዘልሓጥሓጥ ብንፁር መርገፂኦም ዘነፀሩ ጥራሕ ዘይኮነስ፣ ወላ እኳ እቲ ኩናት ናይቶም ፃሕተርቱን ናይቶም ባዕሎም ከካይድዎ ዝግባእ፣ ፃሕተርቱ ክብል ከለኹ መን ከም ዝፃሕተረ ንፈልጥ ኢና፣ ምግላፅ ኣየድልዮን እዩ። ግን ከዓ ብወገን ኤርትራ ከዓ እቲ ኩናት ከም መንግስቲ ወላ ኣብ ውሽጢ ሃገር ድዩ ወላ ኣብ ደገ ኣብ ዝግበር ዝነበረ ኩሉ ዓይነት ናይ ሚድያ ቃልሲ፣ ነቲ ናይ ዲጂታል ወያነ ዝነበረ ማለት እዩ፣ ክቃለሶ ዝግብኦ ባዕሉ እቲ መንግስቲ እኳ እንከሎ እንተነበረ፣ ንሕና እዞም ሕጂ ንተኣመነሎም ኣፍና መሊእና ንዛረበሎም ዘለና ማለት እዩ፣ ካብቲ ናይቲ መንግስቲ ብዝለዓለ ደረጃ፣ ብኣዝዩ ዝተዓፀፈ ደረጃ ማለት እዩ፣ ነቲ ዝግበር ዝነበረ ኩሉ ዓይነት ፖለቲካዊ ፕሮፓጋንዳ፣ ካብ ነቲ ኩናት ንክዕወትዎ ጀሚርካ ክሳብ ጆኖሳይድን everything in between ማለት እዩ። እዞም ኣብዚ ንሪአኩም ዘለና ሎምን ምናልባት ገለ ካብኣቶም ደየለዉ ምሳናን፣ እቲ single source of truth ዝበሃል ማለት እዩ። ካብዚ እዩ ነይሩ። ብዘየገድስ ኣበይ ነርና፣ ኣበይናይ ውድብ፣ ኣበይናይ ምንቅስቃስ፣ ኣበይናይ ገለ ነርና፣ ግን እቲ ምንጪ ናይቲ ምስ ሃገሩ ደው ኢሉ ኣፉ መሊኡ ንኩሉ ዓይነት ሸርሕታት ዝቃለስ ዝነበረ ስለ ዝነበረ ርግፀኛታት ኮይነ እየ፣ ርግፀኛ ኮይነ እየ ከዓ ብፍላይ ናስር ማለት እዩ። ክዛረብ ከለኹ ነዚ ኣዝየ ርግፀኛ ነይረ። እሱ ከዓ ኣብ ምዝዛም ናይዚ ሲምፖዚየም ዝያዳ ጎሊሑ፣ ልዕሊ ኩሉ ከዓ ኣብቲ ተሰማሚዕና ኣውፂናዮ ዘለና ናይ ሓባር መግለፂ ብዘይ ዝኾነ ይኹን ተቃውሞ ብኣንፃሩ ብደገፍ ይሓልፍ ምህላው ገሊኹም ብድምፂ ወፂኹም ዛሪብኩም፣ ገሊኹም ብቴክስት፣ ገሊኹም ከዓ ሱቕ ሱቕ ማለት ምድጋፍ ማለት እዩ ብካልእ ኣዛርባ ነፂርኩሞ ስለ ዘለኹም ኣዝየ እየ ዘመስግነኩም። ብተወሳኺ ንኩሉ ቻለንጅስ እንከላይ ናይ ታይም ዞን ቻለንጅ፣ ብዓብዩ ግዜኹም ናይ ዊክኤንድ ግዜኹም ሰዊእኩም ነዚ ዝተገብረ ናይ ስኒት ሲምፖዚየም ንምዕዋት ዝኸፈልኩሞ ዋጋ ኣዝየ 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 እንዳመስገንኩ ማለት እዩ። ከረጋግፀልኩም ዝደሊ እዛ ናይ ሎማዓንቲ እታ መጀመርያ ስተፕ ናይቲ ክንበፅሖ ንደሊ ምዃና፣ ከም ዝኾነ ይኹን ካልእ ሰሚናር ወይ ሲምፖዚየም ወይ ከዓ ኣካደሚክ ዘረባ ኣብዚኣ ተወዲኣ ከም ዘይትሓልፍ እታ ብሉፕሪንት ዝበልናያ እታ ኔክስት ስተፕ ከም ትኸውንን በዚ ሎማዓንቲ ኣቲናዮ ዘለና ቃል ክንቅፅሎ ምዃንና የረጋግፀልኩም። ኣዝየ ኣዝየ ብሽመይን ብሽም ስኒትን እንዳኣመስገንኩ እቲ ዝተረፈ ናብ ኣቦ ወንበር ስኒት ዶክተር ሰላሕ ኑር የሰጋግረኩም።